ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስትር ኣብይ ኣሕመድ ምስ ጆ ባይደን ኣብ ዝገበሮ ርክብ፣ ባይደን ናብ ኣብይ ዘመሓላለፎ መጠንቀቕታ ኣመልኪቱ ወፂኡ ዘሎ ሓበሬታ፣ ኣብ ትግራይ ሕጂ እውን ሓድሽ መጥቃዕቲ ኣየር ተፈጺሙ ምህላው፣ ኤርትራ ኣብ ተጠቃምነት ኢንተርኔት ዝሓዘቶ ሓድሽ ደረጃ፣ ኣብ ሊብያ ስደተኛታት ኣብ ትሕቲ ቀይዲ ምእታዎምን ሩስያ ወራር ክተካይድ ከም ዘይኮነት ምግላጻን ካልእን ዘደስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ትማሊ ኣብ ዝነበረ ዜናታት፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ፕሬዚደንት ኣሜሪካ ጆ ባይደን ናይ ቴሌፎን ርክብ ገይሩ ዝብል ዝነበረ ኮይኑ፣ ኣብቲ ርክብ ከኣ እቶም ክልተ መራሕቲ ብዛዕባ እቲ ሕጂ ኣብ ኢትዮጵያ ዘሎ ኩነታት ከም ዘተዩ ተገሊጹ ነይሩ። ሕጂ ይወፅእ ዘሎ ዜናታት ከም ዝሕብሮ፣ ሓንቲ ቱደይ ኣፍሪካ ኒውስ እትበሃል ማዕከን ጸብጺባቶ ከም ዘላ ከኣ፣ ፕሬዚደንት ኣሜሪካ ጆ ባይደን ንቀዳማይ ሚኒስትር ኣብይ ኣሕመድ ሰራዊት ፌደራል ናብ ትግራይ ከየእቱ ከም ዘጠንቀቖ፣ ምስቲ ጉዳይ ቅርበት ዘለዎም ዲፕሎማሰኛታት ከም ዝሓበርዋ ገሊጻ። እቶም ነዚ ሓበሬታ ናብታ ማዕከን የሕሊፎም ዘለዉ ወገናት ከም ዝሓበርዎ ከኣ፣ ባይደን ብኩነታት ኢትዮጵያ ኣመና ተገዲሱ ይዛረብ ከም ዝነበረ፣ ንኣብይ ኣሕመድ ብጀካቲ ሰራዊትካ ናብ ትግራይ ከይተእቱ ዝብል መጠንቀቕታ፣ ሰብኣዊ ሓገዛት ናብ ኩሎም እቶም ዝተሃስዩ ከባቢታት ከባጽሕ መንገዲ ክኸፍት ጻውዒት ከም ዘቕረበሉ፣ ኣብይ ድማ ኣብቲ ናይ ሰብኣዊ ሓገዛት ምብጻሕ ገደነታዊ ምዃኑ ዝተረድኦም መሲሉ ከም ዝነበረ እያ ገሊጻ። ብጀካዚ ኣብዚ ኣብ መንጎ ኣብይ ኣሕመድን ጆ ባይደንን ዝተገብረ ርክብ፣ ፕሬዚደንት ኣሜሪካ ጆ ባይደን ንኣብይ ኣሕመድ ሓደ ብሩህ ዝገበሮ ነገር እንድሕር ነይሩ፣ ኣሜሪካ ኣብ ኢትዮጵያ ዝኾነ ይኹን ወገን ከም ዘይትድግፍ፣ ቀንዲ ድሌታ ዞባዊ ምርግጋእ ከም ዝኾነ፣ ብወተሃደራዊ ጎንፂ ዝመጽእ መፍትሒ ከም ዘየለን ከም ዝኾነ እያ እታ ማዕከን ሓቢራ። ካልእ ፕሬዚደንት ባይደን ብመንገዲ ዕላዊ ናይ ዋይት ሃውስ መርበብ ሓበሬታ ኣውፂኡ ኣብ ዘሎ መግለጺ፣ መንግስቲ ኣሜሪካ ቀዳማይ ሚኒስትር ኣብይ ኣሕመድ ዝወሰዶ ምፍታሕ ፍሉጣት እሱራት ፖለቲካ ብምንኣድ፣ እቲ ኣብ ሰሜን ኢትዮጵያ ተፈጢሩ ዘሎ ግጭት ንሲቪላውያን ግዳይ ይገብር ምህላው ከም ዘሻቐሎ ገሊጹ። ክልቲኦም መራሕቲ ብልዝብ ዝተበጽሐ ምቁራጽ ተጻብኦታት ዝግበረሉ መንገዲ ንምቅልጣፍ፣ ሰብኣዊ ሓገዝ ኣብ ሙሉእ ኢትዮጵያ ዝባጽሓሉ ኩነታት ምምሕያሽን ብዛዕባ ሰብኣዊ መሰላት ኩሎም ዝተጸልኡ ኢትዮጵያውያንን ዘሎ ስክፍታታት ንምፍታሕን ተመያይጦም ክብል መግለጺ ዋይት ሃውስ ጠቒሱ ኣሎ። እቲ መግለጺ ብተወሳኺ፣ ፕሬዚደንት ጆ ባይደን ብዛዕባ ዝቕጽል ዘሎ ተጻብኦታት፣ ከምኡውን በቲ ኣብ ዝቐረበ እዋን ዝተኻየደ መጥቃዕትታት ኣየር ሲቪላውያን ግዳያት ይገብር ምህላው ዘለዎ ሻቕሎት ይገሊጹ ክብል እቲ ተዘርጊሑ ዘሎ መግለጺ ይሕብር። ለበዳ ኮሮና ብደረጃ ዓለም ኣብ ልዕሊ ተጠቃምነት ኢንተርኔት እውን ጽልዋ የሕዲሩ ኣብ ዘለወሉ ግዜ፣ ባንኪ ዓለም ንኤርትራ እትርከበን ሃገራት ዘጠቓለለ ብዝሒ ተጠቃምነት ኢንተርኔት ኣብ ሃገራት ኣመልኪቱ ሓድሽ ጸብጻብ ዘርጊሑ ኣሎ። ኣብቲ ባንኪ ዓለም ዘርጊሕዎ ዘሎ ሓድሽ ደረጃ ድማ፣ ዝተሓተ ተጠቃምነት ኢንተርኔት ኣለወን ኢሉ ኣብ ቅድሚት ሰሪዕወን ዝርከባ ሃገራት፣ ኤርትራ ኣብ ቅድሚት ክትመጽእ እንከላ፣ ንኤርትራ ተኸቲለን ድማ ሶማል፣ ማእከላይ ሪፓብሊክ ኣፍሪቃ፣ ብሩንዲ፣ ደቡብ ሱዳን፣ ኣፍጋኒስታን፣ ኮሞሮስ፣ ኮንጎ ብራዛቪል፣ ኒጀርን ጫድን እየን ተሰሪዐን ዘለዋ። እዚ ኣሃዝ ንኤርትራ ኣብ ዓለም ዝወሓደ ተጠቃሚ ኢንተርኔት ዘለዋ ሃገር ዝገብራ ኮይኑ፣ ብመሰረት ኣብ ዓመተ 2017 ወፂኡ ዝነበረ ጸብጻብ ድማ፣ ኣብ ኤርትራ ካብ ሙሉእ እቲ ህዝቢ 1.3 ሚእታዊ ጥራይ ኢንተርኔት ከም ዝጥቀም እዩ ተገሊጹ ነይሩ። እዚ ይኹን እምበር፣ ኣብዚ ናይ ኮሮና ግዜ ኢንተርኔት ንምጥቃም ዘኽእላ እንዳ ኢንተርኔት ካፈታት እውን ክዕጸዋ ብምኽኣለን፣ ኣብ ድሕሪት ተሰሪዐን ዘለዋ ሃገራት እቲ ኣሃዝ ተጠቃምነት ኢንተርኔት መሊሱ ክንክ ተኽእሎ ኣለዎ እዩ ተባሂሉ። ብሰንኪ ኮሮና ብዙሓት ሃገራት ዓለም ዕጽዋ ኣብ ዝኣወጃሉ ግዜ፣ ኣብተን ዝማዕበላ ሃገራት ኢንተርኔት ኣገዳስነቱ ዝዓዘዘ ኮይኑ፣ ብዙሕ ሰብ ከኣ ካብ ገዝኡ ይሰርሕ ብምንባሩ፣ ኣብ ኣሜሪካ ጥራይ ተኻይዱ ኣብ ዘሎ መጽናዕቲ፣ 90 ሚእታዊት ካብ ህዝቢ ኣሜሪካ ኣብ እዋን ለበዳ ኮሮና ኢንተርኔት ልዑል ኣገዳስነት ነይርዎ ከም ዝበሉ ሓደ ፐው ሪሰርች ሰንተር ዝበሃል ናይ መጽናዕቲ ማእከል ሓቢሩ ኣሎ። ትማሊ ሶኒ ኣብ ትግራይ ብመንግስቲ ፌደራል መጥቃዕቲ ኣየር ከም ዝተፈጸመ ተሓቢሩ። ኣብ ትግራይ ዝርከቡ ሰራሕተኛታት ረድኤት ንማዕከን ዜና ሮይተርስ ሂቦም ኣብ ዘለዉ ሓበሬታ፣ ኣብ ማይ ጸብሪ ተባሂላ እትጽዋዕ ዓዲ ናይ ኣየር ደብዳብ ከም ዝተፈጸመ፣ በቲ ዝተፈጸመ ደብዳብ ከኣ እንተወሓደ 17 ሰባት ህይወቶም ስኢኖም ከም ዘለዉ፣ ካብዞም ዝተቐትሉ ድማ ዝበዝሑ ደቂ ኣንስትዮ ከም ዝኾነ ገሊጾም። እዞም ክልተ ሰራሕተኛታት ከኣ ብልክዕ ቁጽሮም ዘይሓበሩሎም መጉዳእቲ ዝገጠሞም ዜጋታት ከም ዘለዉ፣ ኣብ ናይ ማይ ጸብሪ ሕክምና ተወሲዶም ከም ዘለዉ እውን ሓቢሮም ኣለዉ። ነዚ ኣመልኪቱ ኣባል ፈጻሚ ስራሕ ህወሓት ዝኾነ ኪንዳያ ገብረ ህይወት ዘርጊሕዎ ኣብ ዘሎ ሓበሬታ፣ እቲ መጥቃዕቲ ናይ ድሮን ከም ዝነበረ፣ ኣብ ልዕሊ ሓደ ብብዝሒ ህዝቢ ዝእከበሉ ናይ እንዳ ጠሓኒት ቦታ ከም ዝተኻየደ ሓቢሩ እዩ ዘሎ። ነዚ ብዝምልከት ድማ ብወገን መንግስቲ ፌደራል ክሳብ ሕጂ ዝተዋሃበ ዝኾነ መልሲ ከም ዘየለ ተገሊጹ። ኣብ ዝሓለፈ ሰሙን ዝተፈትሑ መራሕቲ ኦሮሞ ፌደራሊስት ኮንግረስ ዝተባህለ ሰልፊ ዝኾኑ ጀዋር መሓመድን በቀለ ገርባን ዝርከብዎም ካልኦት መራሕቲ ብሽም እቲ ሰልፊ ሓድሽ መግለጺ ኣውጺኦም ኣለዉ። ኣብቲ እዚ ሰልፊ ኣውጺእዎ ዘሎ መግለጺ ከኣ መራሕቱ ብዘይ ዝኾነ ምኽንያት ተኣሲሮም ከም ዝጸንሑ፣ መራሕቱ ዝበደልዎ ነገር እንድሕር ኣሎ ከኣ እቲ ሰልፊ ንሰልፊ ብልጽግና ሓያል ፖለቲካዊ ተቐናቓኒ ብምዃኑ ጥራይ ከም ዝኾነ ብምግላጽ፣ ነቲ ኣብ ኦሮሞ፣ ትግራይን ቤንሻንጉልን ዘሎ ጎንጽታት ከኣ ብዘተ መፍትሒ ክርከበሉ ኣለዎ ክብሉ እንከለዉ፣ ጀዋር መሓመድን በቀለ ገርባን ድማ ምስሊ ናይ ሃጫሉ ሁንዴሳን ጠበቖም ነይሩ ደሓር ዝተቐትለ ዓብዱልጃሂር ሑሴን ዘለዎ ማልያታት ተኸዲኖም ንስእሊ ዝቐረቡ ኮይኖም፣ ኣብቲ መግለጺ ከኣ መንግስቲ ኣብ ጉዳይ ቅትለት ሃጫሉ ሁንዴሳ ጌና ምጽራያት ክገብርን ንሃጫሉ ፍትሒ ከምጽእን ጸዊዖም ኣለዉ። ሓይልታት ጸጥታ ሊብያ ተቓውሞኦም ንዘስምዑ ዝነበሩ ኣማኢት ስደተኛታት ኣብ ትሕቲ ቀይዲ ከም ዘእተውዎም ተገሊጹ። እቶም ልዕሊ 600 ዝኾኑ ስደተኛታት ኣብቲ ኣብ ርእሰ ከተማ ትሪፖሊ ዝርከብ ናይ ሕቡራት ሃገራት ማእከል ዝነበረ ቦታ ብዛዕባ ኩነታቶም ዘለዎም ተቓውሞ ከስምዑ ምስ ተኣከቡ እዮም ብሓይልታት ጸጥታ ኣብ ትሕቲ ቀይዲ ኣትዮም። ኣብቲ ዝነበረ ተቓውሞ ከኣ ካብ ኣባላት ጸጥታ ሊብያ ድሕሪ ዝተተኮሰ ጠያይት ገለ ካብቶም ስደተኛታት ብጥይት ከም ዝቖሰሉ ጸብጻባት ሓቢሮም ኣለዉ። ኣብ ሃገር ሊብያ ኣብዚ እዋን በሽሓት ዝቑጸሩ ኤርትራውያን ዝርከብዎም ካብ ዝተፈላለያ ሃገራት ዝመጹ ስደተኛታት ዘለዉ ኮይኖም፣ መብዛሕትኦም ከኣ ኣብ ከቢድ ሰብኣዊ ኩነታት ከም ዝርከቡ፣ ሓገዝ ኣብ ክረኽብሉ ዘይክእሉ ቦታታት ፋሕ ኢሎም ከም ዘለዉን እዮም ጸብጻባት ዝገልጹ። ሕጂ ድማ ኣስታት 600 ዝበጽሑ ስደተኛታት ኣብ ትሕቲ ቀይዲ ምእታዎም ስዒቡ፣ ገለ ትካላት ሰብኣዊ መሰላት እቶም ስደተኛታት ካብ ትሕቲ ቀይዲ ክወጹ ጸዊዖም ኣለዉ። ሰብ መዚ ኣሜሪካን ሩስያን ኣብ ጀኔቫ ኣብ ዘካየድዎ ርክብ፣ ሩስያ ንዩክሬን ናይ ምውራር ሃቐነ ከም ዘይብላ ሰብ መዚ ሩስያ ገሊጾም። እቶም ሰብ መዚ ትማሊ ሰኑይ 7 ሰዓታት ዝወሰደ ክልተኣዊ ዘተ ድሕሪ ምክያዶም፣ ክልቲኦም ወገናት ወጥሪ ዘህድእ ስጉምታት ክወስዱ ኣብ ስምምዕ ምብጽሖም ገሊጾም ኣለዉ። እንተኾነ፣ እቲ ወጥሪ ዘህድእ ስጉምታት ተባሂሉ ዘሎ እንታይ ምዃኑ ክሳብ ሕጂ ኣይተገልጸን። ኣስታት 100,000 ሰራዊት ሩስያ ኣብቲ ንሩስያ ምስ ዩክሬን ዘዳውባ ቦታታት ዓሪዱ ምህላዉ እዩ ዝግለጽ። ካብዚ ብምብጋስ ምዕራባውያን ሃገራት ሩስያ ንዩክሬን ናይ ምውራር ውጥን ከም ዘለዋ ከጋውሓ ክስምዓ እየን ጸኒሐን። ኣሜሪካ ሩስያ ንዩክሬን ክትወራ እንተፈቲና ሰፍ ዘይብል እገዳ ክትገብረላ ምዃና ብተደጋጋሚ ክተጠንቅቕ እያ ጸኒሓ። ሩስያ ብወገና እቲ ምዕራባውያን ሃገራት ኣብ ልዕሊ ሩስያ ዝገብርኦ ዘለዋ ዝኾነ ዓይነት ምትእትታው መዘዙ ከቢድ ክኸውን እዩ ክትብል ጸኒሓ እያ። ምክትል ሚኒስተር ወጻኢ ጉዳያት ሩስያ ሰርጌይ ሪያብኮቭ ድሕሪ እቲ ኣኼባ ንዩክሬን ናይ ምጥቃዕ ውጥንን ሃቐነን ከም ዘይብልና ገሊጽናሎም ኣለና ኢሉ። ንሱ ብምስዓብ፣ ኩሉ እቲ እንገብሮ ዘለና ጥሙር ወተሃደራዊ ልምምዳት ኣብ ውሽጢ ዶብና ኢና ንገብሮ ዘለና፣ ስለዚ ዝኾነ ዘስግእ ነገር ከም ዘየለ ገሊጽና ኢና ኢሉ ኣሎ። ምክትል ጸሓፊ ጉዳያት ወጻኢ ኣሜሪካ ዊንዲ ሼርማን ብወገና፣ ነቲ ዘተ ቅንዕና ዝነበሮ እዩ ብምባል፣ ንሓድሕዶም ንኽረዳድኡ ዘለዎም ስክፍታታት ንኽገልጹን ባይታ ዘጣጥሐ ከም ዝነበረ ገሊጻ ኣላ። ዊንዲ ሼርማን፣ ኣሜሪካ ነቲ ብሩስያ ዝቐረበ ዩክሬን ኣካል ኪዳን ሰሜን ኣትላንቲክ ክትከውን የብላን ዝብል ጠለብ ከም ዝነጸገቶ ገሊጻ ኣላ። ብመሰረት ዊንዲ ሼርማን ዝሃበቶ ሓበሬታ፣ ሰብ መዚ ኣሜሪካ ሩስያ ናብ ዩክሬን ገጻ ወራር እንተፈቲና፣ ልዕሊ እቲ ኣብ 2014 ዘርኣይዎ ሳዕቤናት ክመጽኣኩም እዩ ከም ዝበልዎም ኣብሪሃ ኣላ። እቲ ኣሜሪካ ክትወስዶ ትኽእል ስጉምታት፣ እገዳ ኣብ ልዕሊ ወሰንቲ ጽላታት ሩስያ፣ ምቁጽጻር ሰደዳት ሩስያ፣ ምድልዳል ሓይሊ ኔቶን ንዩክሬን ዝወሃብ ደገፍ ምሕያልን ዘጠቓለለ ክኸውን ከም ዝኽእል እውን ዊንዲ ሼርማን ሓቢራ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።